ዝነበርኩ ስምዒት ኣብኡ ኣይረከብክዎን። ሕጂ እውን እስካብ ሎሚ ካብ ኣእሙረይ ክትወፅእ ኣይከኣልካን በለቶም። ንሃም ድማ ስምዒቱ ክቋፀር ኣይከኣለን። ለዲና ኣነ እውን ክስካብ ሎሚ ንዓኺ ጥራሕ እየ ዝሓስብ ነይረ። ሕዚ ኩሉ ዓመታት ሰላም ሰላም ክቡራት ፋሚሊ ናይ ኤዲዩቲዩብ ቻናል ተኸታተልቲ ከመይ ኢኹም? ኣነ ሰላም እየ እግዚአብሔር ይመስገን። ከምቲ ሰላም ዘለኽዎ ሰላም ክትኮኑለይ ናይ ኩሉ ግዜ ትምኒተይ ክቡራት ፋሚሊ ማለት እዩ። እምበር ጋዝ ናይ ሎሚ ሓንቲ መደብና ብክልተ ገፅ እየ መፅአኩሙ። እቲ ሓደ ገፅ ኣብ ዝሓለፈ ካልኣይ ክፋል ሒዘልኩም ቀሪበ ነይረ ዕላል ፍቅሪ፣ ሎሚ ሓንቲ ድማ ሳልሳይ ክፋል እየ ሒዘልኩም መፅአ ማለት እዩ። ቅድሚ ሳልሳይ ክፋል ምስማዕና ከዓ ብሕልፊ ኣብቲ ማሊ ብዙሕ ሰብ ክብስቶ ዝረአኹ ናይ ዜድና ናብ ጓል ኣሉላ ማለት እዩ። እና ገውኢ ሰብ በቃ ምንም ዘይፈልጥ ይኾኑ ኣለው ከም ዝኾነ ማለት ዘንጀዋዜን ዘይሰርሑ ነገር የለን ብጥቕልልን ማለት ኢና። ብዙሕ ሰብ ክራገመን ክፃረፈን ብቻ እየ ዝርኢ ነይረ ኣብ ፌስቡክ እና እቲ ሰብ እንታይ ዓይነት ኣተሓሳስባ ከም ዘሎ እዩ ከምኡ ገይሩ ኣቀናቢርዎ እምበይ ቅንብር ከም ዝኾነ ሲ ኣብዚ ሓሰብ ዘይፈልጥ እዩ። ኣብዚ ሓሰብ ከዓ ከም ዘይፈልጥ ብዙሕ ፀርፊ ነይሩ ኣብቲ ኮመንቲ ኣብዚ ፌስቡክ ዝተፖሰተ ማለት እዩ። ስለዚ ቅንብር ስለ ዝኾነ ሲ ተቐዳዲምካ ሰብ ክትፀርፍ ወይ ከዓ ሰብ ክትወቅስ ኣይብልካይ። ብዙሕ ሰዓት ከዓ ሓደ ዝገበር ኣምላኽ ብቻ እዩ ዝኣምነካ እምበር ጀዋል እናሃለወ ማንም ሰብ ክኣምነካ ኣይኽእል እዩ። በቃ ምሳኻ ዘየለ ሰብ ምሳኻ ትገብሮ፣ ዘይዛረበካ ሰብ ምሳኻ ተዛረቦ። ኣነ ብጣዕሚ ዝገርመኒ ብንሓቂ ማለት እዩ። ኣነ ጀዋል እዚኣ ባዕለይ ሒዘያ እናሃለኹ ባዕለይ ኩሉ ነገር ላሰራሕክዎሲ ከምዘይሰራሕክዎስ በይነይ ሰሓቕ እየ ዝሞት ማለት ኢና። ጀዋል እዚአን ዝገብርዎ ስለ ዘየለዋ ናይ ጓል ኣሉላና ናይ ዜዱ ከምቲ ትሪእዎ ኣለኹም ገይሮም እዮም ኣቀናቢሮምዎ። ግን እዚ ሓሸት እዩ ኖርማልስ ኣይኮነን። ከምዚ ዓይነት ገይረን ከዓ ኣይሳላን ማለት ሓደ ዜድ ማንም ሰብ ይፈልጣ እዩ። ጠንካራ ጓል ሂወን ናይ ስደት ኣደና እያ። ኣብ ከምዚታት ለድሓን እያ ብጣዕሚ ጠንካራ እየ ልልሓሳ እየ ማለት ኢና። ከምዚ ዓይነት ፎቶ ክትሪኡ ከለኹም ናይ ሎማዓንቲ ኮይነሎም ናይ ዜድና ናይ ካሊእ ሰብ ክብሰት ከሎ ወይ ናይ ካሊእ ሰብ ቀንቢሮም ናብ ፌስቡክ ሼር ክገብርዎ ከለዉ ግን ሓሸት ምዃኑ ሰብስ ኩሉ ክፈልጥ ኣለዎ ማለት ጀዋዝን ዘይገብርኦ ነገር የለይ ማለት እዩ። እና ዘረባ ከይብዝሐልኩም ናብሱ ለምፀኒ ብለኩም እየ ሎማዓንቲ ሳልሳይ ክፋል እየ ሒዘልኩም ቀሪበ ኣለኹ። ቅድሚኡ ደግሞ ናይ ቻናለይ ሓዲሽ ዝኾንኩም ላይክ ሼር ሰብስክራይብ እናገበርኩም ቤተሰብ ኩኑ። ቤተሰበይ ከዓ ከምቲ ልሙድ ሃናፅር ኢኹም ኣይፈለየን ክለኩም ይደሊ ማለት እዩ። እምካሳብ ካልኣይ ክፋል ልመዘኻኸሪ ዝኣክል ናሆም እንታይ ኢሉ ክምልስ ይኽእል? የፍቅረክ እየ ኢሉ ክሓዝን ድዩ ወይስ እንኳዕ ደስ በለኪ ኢሉ ክሳነበታ እዩ ብዝብል ኣቋሪፅና ነርና ማለት እዩ። ሎማዓንቲ ድማ ሳልሳይ ክፋል ክሳብ ሙሉእ ልሙሉእ ስማዕና ሞ እንታይ ከም ዝውስን ናሆም ክንሰምዕና ብሓባር ኮይና ላብኡ ከብለኩም እየ። ሰናይ ፃንሒት። ዕላል ፍቅሪ ሳልሳይ ክፋል እቷ ዘይተፀበኽዎ ውሳነ። ናሆም ነታ ለዲና ዘረአያቶ ስእሊ ኣትኪሩ ጠመቶ። እቲ ወዲ ጽቡቕን ሓያልን ይመስል ነበረ። ለዲና ድማ ኣብ ጥቕኡ ብሓጎስ ክትስሕቕ ነበረት። ናሆም ኣብ ውሽጡ ገለ ነገር ክስምዖ ሓሰበ። ለዲና በላ ናሆም እንኳዕ ደስ በለኪ ብሓቂ ጽቡቕ ትማሰሉ ኢኹም፣ ግን ስለምንታይ ደኣ ሎሚ እዚ ኩሉ ክትነግረኒ ደሊኺ ንዓይ ንምጉዳእ ድዩ በላ። ለዲና ዒንታ ብንብዓት መልአ። ኣይፋልን ናሆም ንዓኻ ንምጉዳእ ኣይኮነን፣ እቲ ሓቂ ግን እቲ ሰብ የፍቅረኒ እዩ፣ ኣነ እውን የኽብሮ እየ። ግን ከምቲ ንዓኻ ብስቕታ ዘፍቀርካ ዝነበርኩ ስምዒት ኣብኡ ኣይረከብክዎን። ሕጂ እውን እስካብ ሎሚ ካብ ኣእሙረይ ክትወፅእ ኣይከኣልካን በለቶም። ንሃም ድማ ስምዒቱ ክቋፀር ኣይከኣለን። ለዲና ኣነ እውን ክስካብ ሎሚ ንዓኺ ጥራሕ እየ ዝሓስብ ነይረ።
ሕዚ ኩሉ ዓመታት ብኻንቱ ድዩ ሓሊፉ? ግን ሕጂ ድሕሪ 3 ወርሒ መራዕኺ እንተኾኑስ እንታይ ክንገብር ንኽእል በላ። ሌዲና ቅርብ በለት እሞ ይድሕር ዘበለት። ናሆም ሓንቲ ዕዱል ጥራሕ እያ ዘላትኒ። ጽባሕ ካብዚ ሃገር ንሓዋረ ክወፅእ እየ። ምስ ሕፁየ ንምኻድ ድማ ብዝተዳልየ ኣለኹ። ሎሚ ምሸት ግን ሓዲኣ ውሳነ ኣለና። ናሆም ድማ ድንግጥ በለ። እንታይ ዓይነት ውሳነ ይኸውን ሌዲና? ምሳይ ክትመጽእ ድኻ ወይስ ንሓዋሩ ክትሰናበትኒ ኢኺ በላ። ናሆም ኣብ መንጎ ክልተ ጎደና ተረፈ። እታ ምሳይ ክትመጽእ ድኸስ ወይስ ንሓዋሩ ክትሰናበትኒ ድኺ ብዝብል ኣቋሪፀኒ ኩሎም መዓንቲ 4ይ ክፋል ድማ ሒዘልኩም ክመጽእ እየ እሞ እንታይ ኢሉ ከም ዝወስን ናሆምና ሌዲና ማለት ኩሎም ሓደ ዓይነት ያው እዮም ነው ገና ኣይወሰኑን ነው። እሱ ላይ ይጠራጠር ኣሎ ማለት ከኣምና ኣይከኣለን ጠቕሊላ ክትሓድጎ ኣይመስለለይ ናሆም። ንሳ ከዓ ኣጋጣሚ ክሳብ 3 ወርሒ ንእሽተይ ክኸውን እንተኾይነ እምበር ኣብዛ ዓዲ ክኸውን ይኽእል ጠቕሊለ ምስ ኣፍቃሪየ እየ ወረቐት ወዲኤ ላብ ወጪ ሃገር ክኸትለላ እሞ እንታይ ዓይነት ውሳነ ከም ዝውስኑ ኩሎም ብሓባር ኮይኖም ክንሰምዕና ማለት እዩ። ቤተሰብ ካብዚ ዛንታ ከዓ ብዙሕ ነገር ክነመሃር ኢና ብዝብል ተስፋ ይገብር። ናይ ቀደም ናይ ብቑልዕነትካ ፍቕርና ናይ ትምህርትካ ድዩ ናይ ምሕዝነት ድዩ ብዙሕ ነገር ኣሎ እዩ። ግን ከዓ ሓደ ሰባት ብዙሓት ኣለና ሰብ ክነፍቅሮ ከለና ብኣፉ ኣይንናገሮ ግን ከዓ ብዕንትና ብርእስና ንሓስቦ እሞ ካብኡ ኣብ መንጠረሹ ወይ ክትቅደም ትኽእል ወይ ከዓ ካልእ ሰብ ከዓ ክትከይድ ትኽእል ኢኻ ማለት ኢና። ሓደ ግዜ ግን ብልብኻ ተፍቅሮ ሰብ ሱቕታ ኣይኮነን መግለፂ። ብልብኻ ተፍቅሮ ሰብ ግን ግልፂ ጌርካ ብኣፍካ ክትነግሮ እዩ ዘለካ እሞ ይኹን ዶ ኣይኮነን ቀጥሒ ውሳነ ከዓ ክበካ ይኽእል እዩ ማለት እዩ። እና ናይ ናሆም ግን ብጣዕሚ የፍቅራ ናሃለየ ብሱቕታ እዩ ልዕሊ 5 ዓመት ሕሊፍዎ ማለት እዩ። ሌዲና ድማ ልክዕ ከም ዘየፍቅራ እያ ሓሲባቶ ማለት እንድሕር ብኣፉ ዘይናገረካ ልክዕ ከም ዘየፍቅራ ሓሲባ ንሳ ከዓ ንኻሊእ ወዲ ተሓፅያ ንመርዓኣ ተዘጋጅዩ ኣሎሞ እንዲህ ከም ዝብል እትውሰነ ብሓባር ኮይና ክንርኢና ክሳብ መጨረሻ መሳየ ክፅንሑ ተስፋ ይገብር ማለት እዩ። እዚ ዛንታ ክፋል 1 ላይ ክሳብ ብዙሕ ክበፅሕ ይኽእል እዩ ማለት ቀልጢፉ ውዳእ ኣይመስለንን እና መጨረሻ ውሳነ ናይ ሰላም ውሳነ ይስማዕና ክለኩም ይደሊ ማለት እዩ። ቤተሰብ ናይ ሎማዓንቲ መደበይ እዚኣ ትመስል። ብካሊእ መደይ ክሳብ ልመፀኩም ከዓ ሓዲስ ዝኾንኩም ላይክ ሼር ሰብስክራይብ ላገበርኩም ቤተሰብ ኩኑ ቤተሰብ ከዓ ከምቲ ልሙድ ሓናፂሬትኩም ኣይፈለኒ ክለኩም ይደሊ ትገብርለይ ኣለኹም መበረታዕ ከዓ ካብ ልበየ ዘመስግን ናይ ሎማዓንቲ ኣብዚ ወዲ ኣለኹ ባይ